ኤደን ካብ ሕጂ ኤስሮም ንሳሚ ገለህ ገብረ እንዳበለት በፍርሃት ጭንቀትን ተወጥራ ከላ ናብቲ ክፍሊ ኤስሮም ተመሊሱ አቶሙ ስምዕና ኤደን ማንታ ሓከብል ከዘህል ይጽዕር ኣለኹ ነዚ ጉዳይ በሰላም ክንፈትሕ ዋላስ በኃይል ምስበላ አታ ኤስሮም እንታይ ኢኺ ግበርትልን ዘለኻ ኣነ እኮ ንብረት ወይ ኣስቤዛ ኣይኮንኩን ዋጋ ዕዳጋ ጌርካ ክትወስደኒ ሰብ ብሰቡ ከዓ ክብርቲ ክንሰይ ዝተወፅኣኹ ንምንታይ ካስቂልካ ቆስለይ ተሓኮ ከም ድሌት ክነብር ዘይት ገድፈኒ ምስ በለቱ ናይ ምንታይ ቆስሊ እዚ ኣነ ህይወት ክዘርዓልከ ዝብለክ ዘለኹ ድሓር ድማ ተራ ፍቅሪ ኣይኮነን ምሳኺ ሒዙኒ ዘሎ ስለዚ ሓንቲ ምርጫ ጥርሓ ዘላትኪ ብፍትወት ሓራይ በኃይል ሓራይ ምስ በላ እሞ ኣነ ኣያፍቅረካኒ ፍትወት ዝበሃል የብለይን መውዓለይ ተጸዊገ ምሳኻ እንተ ነበርኩ እንታይ ፋይዳ ኣለዎ ጥራሕ ንስኺ ኣብ ጎነይ ሓልዩ እምበር ፀገም ዘሎ ነገር ኣይኮነን በል ናይ መወዳእታ መልሲዶ ክነግረካ ኣይኮንኒ ምስ በለቶ ኢልኪ ጽቡቕ ኣብዚ ገዛ ኣፄ በብሓደ እንዳውረልኩልኪ መውዓለ ህፃናት ክንቅይሮ ኢና ሰማይ ምድሪ ላገብ ኣይክሰደክኒ ካብ ድሕሪ ሕጂ ናትካ ዓለም እዚ ገዛ እዩ ብጌጋ ፀሓይ ይኹን ብርሃን ናይ ደገ ክትርኢ ማለት ዘይሕሰብ እዩ ዋላ ሓደ ዝሓርሶ ግራት የብለይ ዝኹስኩሶ መሬት ዘፍርየሉ ትካል ስራሐይ ንኣኸ ምሕላው ጥራሕ ክኸውን እዩ ግና ብሓይሊ ኮፍ ከም ትብሊ እንተ ገይረ ምስናይ ስቃዩ ንመወዳእታ ግዜ ክትሓስብሉ ዕድል ክህበኪ ኣይተሓዝለይ ከዓ ውሽጣዊ ፍቅሪ ስለ ዝበርትኣኒ ደፊኡ ደፋፊኡ ስምዒት ክቋፀር ስለ ዘይከኣልኩ መልሳ ከይሰምዐም ካብቲ ክፍሊ ወፀ ደቅ ገዙን እሳሚ ከከበ ክደል ይወፋሕ ዝበሎ ቦታ ደኻብ ጥራሕ ተሸኪሞም በብሓደ ደበክ ምስ በሉ ብሓንቆታ ክትጽበዮም ጸንሐ ካብ ሓደ ማሓደም ገለ ድሓይ ከምጽኢሉ ተስፋ ስለ ዝነበሮ ንዕለቱ ቀምሲሉ ደኣ ተረፈም ብጣዕሚ ሓረቐ ተበሳጨወ ካብ ኩሉ ዝሐርቆ ግና በዘይ ቀል ዓለም እንዳሓልዩላ ዝጎደላ ዘይብላ ምሕዳማዩ ኣብ ምንታ ኣትያ እንታይ ውሒጥዋ ይኸውን እንዳበለ ልዕሊ ዓቐን ሓሰበ ተወጠረ ግና ፍታሕ ክኾኑ ኣይተርአየን ደቂ ገዝኡ ንሳሚ መዓረክ እንደዚ ምሕሳቡ ናይ ነገር ድሓን ከም ዘይኮን ኣይሰሓቱን ይፈቶይ ዝብል ትዕዝብቲ ካብ ዝወስዱን ቀኒም ሕጂ ድማ ኩነታቱ ምስርኣይ ይፈትዋ ጥራሕ ዘይኮነስ ብፍቕራ ይቃፀል እምበር ስምዓን ዶ ሳሚ ሓቀይ ዶ ኣመና ትጭንቐላ ኣለኻ ንዛጓል ንሕና ኣይሰወገና እያ ብድሌታ ካብ ወፅእ ሕዳ ክትብል ዘይትፍትን ወላስ ንሕና ዘይንፈልጦ ነገር ኣሎ ምስ በለ ወዲ ገዝኡ ኣንተ ሓወይ ከመይ ዘይጭነቐላ ኣይ ሕፃን ቆልዓ እንድያ ግዲ ድሓር ድማ መንድዩ ዝኣልኒ ዝከናኸነኒ ንሳዳ ኣይኮነትን ጭሕመይ ካይተረፈ ትሰደለይ ምጭናቕ ከማነ እንዳዋሓዳ ምስ በል ኦይ ወራይ ጥዕና ሓገበር ኣብ ዝኣተወቶ ኣቲና አንጠልጢና ከነምፀና እንዳበለ ብድድ በለ ኤደን በብኽያት እግርታ ጥራሕ ዘይኮነስ እንኮላይ ነቲ ኣራት ኣጠልቅያትያም ኣብዚ ተወፅኦ ዓዘቕቲ ምእተዋ ልዕሊ ማንም ነገር ኣፍራሓ የግዳስ ብሓይሉ ድሌት ይግበር እምበር ፈፂመ ዘይፈቶ ክንስእ ኣይቅበሎኒ ኣብ ዝብል መደምደምታ ምስናይ ፍርሓት ዓበፅሐት ነዚ ምስ ሰምዐ ኤስሮም ብኽብረት ካብ ዓበኽ ብምባል ከምቲ ዝሓሰበ ክፍፅም ናብቲ ዓራት ገፁ ናይ ኣላይ ከምቹ እንዳውፅአ ክስጉም ምስ ረኣየት ብፍርሓት አንቀጥቂጣ ብዘይ ልባ ነቲ ገዛ ኣውያት ገበረቶም ግና ንምንታይ ብስፒከር ተደጊፋ ዘይተአዊ ዝሰምዓ ሰብ የለን ምእንተ ርእሱን እቲ ገዛውቲ እንደ ሃፍታማትን በጌጋ ከሰብ ዝዛውራ ኣይኮነን
زأويت أنت أويت زقارت أنت قارت أسمع سمعت في الدخام قرر ملحات راحيهم أبتقعان داك قرب أبزمت سألون نزاب الجاخات بالقال أبكال إتميتي جيزي تسوي عتاتخون يام نقلتون أب حنقولا بحيلك أمتسوا كله أسلا أو جلاس لجمرة أشابه حراس نبرة تغييرا حيل بين كم زمسا أزغير وانو بس أقرو أيتال بأزنو انداوت أتات بس أفرا غيرا بحانا جيرا نخيسا دافئا كابت كفلوات سات تهجابت أسل زنبرات ولا حانت أتقبر نزل أمنس لزنبرو سلزي تهدالوا تهجابت لزوات سات قدسو أيبلا آيستا كوينيو دمون تيف يبل نبره بربر اندابله زلو حيلو تتقيمو هزوا انداوت چچا كابت كفلي مسوصام نگليم عفانيوم نگليم دما يعرف إلوم سلز نبره نتيز صوتو زنبر كارتا بتاتينوم ددهر بنحرت كويز نبرت ايدن ابلوم تماويتا كانشلو كفيتا انت تجبر اللون نبقى يرد علن بزيس اني اقرا نابز مرحا نقرميت كاكندي جلزكون او داتا ددهر كمغاي أديو ألون نعدل جناح سبز بزنبر تاكسي مس أجات أمام بزيلي بقاتي نقرمت خير أنت حبرتوكا بزي مدومو نابيك خير أعيطواكا أنت نبرا ألف أوداتي قويا كمزول مس أستوحى لجنا موتر آتسيو كم أوف توجفو كابت كبابي تسورم بنفس حياوي بالتاكس سلصنه نتحم على صبق عليلا بحنقله هيزاتا زنبرت قصرن واي سامي مسحبتو موبايلو طواويقو ناب سامي دوله يقداس سامي موبايلو قديفو اوشتي غزا بزعبا اندا تچنقه ابت افكان شلو يم ادس لزنبر اي سمعن دغزون كنتاتو مصر اي كيفتو كان بحدش امد لا توافيروميم بأجا حداغيم كافت مسبلتو داغما ملسيلان سلسة ربقى بوهود كساب 10 جيزي فاتين يخونيوم امو غزا ختفلت انتخون كي كبس حق مسبلا انترفوشم غزاوتا انت زيكو نمبر بين كتبلهم اوتيستا زغورو طفيو اندحاسو كلغنا موبايلو دمس مس اسمعت اتاكد ولا صنح قصرم خانه مصر اي بتحغاس مس اقبلا هلو سمحوي انا ايدني مسبلت ات ايدن انباركمو غيركي سب يچنق ايتبل سقلكي شرب كتبلي قرب ابي الله هجي اندابله قوت مساب زحه اتا سمحوي هجينا خموتات غيزي يبلين بناي بقال تاكسي قصر غيري زدوللكا زلخو عرشا غزا حبرو صبو غيركا هيزنك مصي ملسو كيسمعت نوال تاكسي تليفون اقبلت ولا قبل حاتو انت زي تردو سامي أدرشا هيو بترباز كس بجمرة